ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕፅር ዝበለትን ኣዝያ ዝመሰጠትኒ መምሃሪት ትኾነኩም እያ ኢለ ዝሓሰብክዋ ኣብ ሓቀኛ ዛንታ ዝተመርኮሰት ዛንታ ናባኹም ሒዘያ ቀሪበ ኣለኹ። ናብቲ ዛንታ ቅድሚ ምባለይ ግን ብላይክ ጀምርዎ፣ ላይክ ብምግባር ናቲ ዛንታ ጀምርዎ። ናብቲ ዛንታ ከብለኩም ሰናይ ምክትታል። እዚ መወዳእታኻ፣ እዚ መወዳእታኺ ኣይኮነን። ጓል 17 ዓመት እንተላ ካብ ኮሌጅ ተባሪራ። ጓል 25 ዓመት ምስ ኮነት እታ ትፈትዋ ኣዲኣ ብሞት ተፈለየታ። ጓል 26 ዓመት እንተላ ጥንሲ ስለ ዝኸዳ ብዙሕ ተሳቕያ ነይራ። ድሕሪ እዚ ጓል 27 ዓመት ምስ ኮነት ተመርዕያ። ግና ሰብኣያ ወትሩ ኣብ ልዕሊኣ ስነ ኣእምሮኣውን ኣካላውን ጉድኣት እንዳውረደ ቅሳነት ከሊእዋ። እዚ ኩሉ ክኢላ ፍረ ትዕግስታ ጓል ወለደት። ጓል 28 ዓመት ምስ ኮነት ምስ ሰብኣያ ተፋቲሓ፣ ከም ውፅኢቱ ኸዓ ጸቕጢ ኣእምሮ ስለ ዝገበረት ኣብ ሕክምና ተዓቂባ ነይራ። ጓል 29 እንተላ ድማ ሙሉእ ሓላፍነት ኣደ ተሸኪማ ተኣላይት ናይ ገበረት ሰናይ ማሕበር ኮነት። ኣብ መበል 30 ዕድሚኣ ኣብዛ ምድሪ ምንባር ፈንፊና ነብሰ ቅትለት ክትፍጽም ፈቲና ነይራ። ድሕሪ እዚ ኩሉ ሓርጎጽጎጽ ናይ ምንባር ብሓገዝ ሓኺማን ዘይተሓለለትነታን ኩሉ ጠመተኣ ናብ ሓደ መኣዝን ጥራሕ ገበረቶ። እወ፣ ናብቲ ልዕሊ ማንም ዝተዋሃባ ውህብቶኣ ውህብቶ ድርሰት። ከም ውፅኢቱ ኣብ መበል 31 ዕድሚኣ ቀዳመይቲ መጽሓፋ ኣሓቲማ። ጓል 35 ዓመት ምስ ኮነት ድማ ኣርባዕተ መጽሓፍቲ ናብ ህዝቢ ኣቕሪባን ናይቲ ዘመን እታ ብልጽቲ ደራሲት ተባሂላ ተሰይማን። ኣብ መበል 42 ዓመታ 11 ሚልዮን ቅድሓት ናይታ ሓዳሽ መጽሓፋ ኣብ ውሽጢ ሓደ መዓልቲ ክትሽየጥ ክኢላ እያ። መን እያ እዚኣ ኸ ዲኹም ዝበልኩም? ሽማ ጄ ኬ ሮውሊንግ እያ ትበሃል። ነቲ ኣብ መበል 30 ዓመታ ክትፍጽሞ ሓሲባ ዝነበረት ነብሰ ቅትለት እንተትፍጽሞ፣ እዛ ሎሚ ብሄሪ ፖተር ብዓለማዊ ብራንድ ናታ ብ15 ቢልዮን ዶላር ትትመን ፊልማ ኣይመሃለወትን። ጄ ኬ ሮውሊንግ እውን ጩራ ጽባሕ ክትርኢ ኣይምበቕዐትን ነይራ። ስለዚ ተስፋ ኣይትቑረጽ፣ ኣብ ነብስኻ እመን፣ ኣጸቢቕካ ጸዓር፣ ኦሮማይ ዝበሃል ነገር ኣውግድ። እዚ መወዳእታኻ ኣይኮነን፣ ተፈጸመ። ሰላም ሰላም ናይ ማኪ ሚድያ ተኸታተልቲ፣ ካብዚ ዛንታ ተማሂርኩምሉን ኣዚኹም ፈቲኹምዎን ክትኾኑ ተስፋ ይገብር። ነዚ ዛንታ እውን ፈቲኹምዎ፣ ነዚ ዛንታ ላይክ መብዛሕትኹም ከም ዝገበርኩም ኣይጠራጠርን። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ የቐኒልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።